እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነ ጥበብ ዘተኮረ ክኸውን እዩ። ካብኡ ናብኡ ድማ ኣብ ናይ ደርፊ ግጥምታት ዘድሃበ እዩ ክኸውን። ኣብዚ ኣብ ስቱድዮና ድማ ሃብታም ተመክሮን ብዙሕ ፍርያት ስነ ጥበብ ዘበርከተ ስነ ጥበበኛ ዓዲምና ኣለና። ስነ ጥበበኛ መሓሪ ስብሃቱ ሓደ ካብቶም ኣብ እዋን ብረታዊ ቃልሲ ኣዝዮም ጸለውትን ብዙሓትን ደርፍታት ዘፍረየ ገጣማይ እዩ። ኣብ ድራማ ኣብ እዋን ብረታዊ ቃልሲ ዝኣሊ ዝነበረ ዝተፈላለዩ ግጥምታት ኣብ ዝተፈላለየ መድረኻት ድማ ኣብ መድረኽ ይኹን ኣብ ድምፂ ሓፋሽን ዕዙዝ ኣበርክቶ ዝገበረ እዩ። ዝያዳ ተዘከርትን ነበርትን ስራሓት ዘበርከተ ስነ ጥበበኛ መሓሪ ኣብ ሜዳ ካብ ብርጌድ 51 ጀሚሩ ክሳብ ድሕሪ ናጽነት እውን ዝተፈላለዩ ስነ ጥበበኛታት ዝተፈላለየ ግጥምታት ዝሃበ እዩ። ካብተን ተዘከርቲ ግጥምታቱ ንምጥቃስ ከም በዓል ሰላሊዓ፣ ቀይሕ ነብሪ፣ ብዙሕ ክትንተን ይከኣል እዩ። ኣብ ዕላላትና እውን ብሰፊሑ ክንገልጾ ኢና። ምክትታልኩም ዕድም። ድሕሪ ነዊሕ ዓመታት ኢና ተራኺብና። ምናልባት ምስ ዝተፈላለየ ኣጋጣሚታት ስራሕካ ግን ነባሪ ስለ ዝኾነ፣ ብዙሕ ግዜ ነስተማቕሮ ኢና። ኣብ ዝተፈላለየ ኣጋጣሚታት ኣብ ንራኸበሉ እውን እቲ ተመክሮታትካ ይግለጽ እዩ። ንኣብነት ኣብ ጉጅለ ባህሊ ዋልታ ድሕሪ ናጽነት፣ ኣብ ክፍለ ሰራዊት 52 እውን እዚ ሕጂ ዝግበር ዘሎ ዝተፈላለየ ነገራት ቀርብ እዩ። ከም በዓል ኣብርሀት ኣንከረ፣ ኤልሳ ኪዳነ፣ ሰላሊዓ፣ ዓይኖመ ዝኣመሰሉ እውን ኣብ ዝተፈላለየ እዋን ደርፍታትካ ከም የንጸባርቑ እዮም። ልዕሊ ኩሉ ድማ ምስ ሰላማዊ ብሓባር ብምዃን ኣብ ዜማታት ግጥምታትን ጥራሕ ከይተሓጸርኩም ብሓባር እውን ዝሰራሕኩሞ ስራሓት ብዙሕ እዩ እሞ፣ እስከ እቲ ናይ ድምፂ ሓፋሽ ይኹን ናይ መድረኽ እውን ነዋሕቲ ግጥምታት ስለ ተቕርብ ነበርካ፣ ብፍልልዩ ክንጅምር። እንታይ እዩ እቲ ንደርፊ ተባሂሉ ዝሰናዳእ ግጥምታትን ንመድረኽ ወይ ድማ ንድራማዊ ይኹን ኣብ መድረኽ ቀሪቡ ዝትረኽ ይኹን ብጽሑፍ ኣብ ጋዜጣ ዝቐርብ፣ ከምኡ እውን ኣብ ሬድዮ ዝቃላሕ፣ እንታይ እዩ እቲ ፍልልዩ? የቐንየለይ ነዚ ዕድመ እዚ ብምሃብኩም፣ የመስግነኩም። መጀመርታ፣ ከም ዝበልካዮ፣ ግጥሚ፣ ብዙሕ ዓይነታት ግጥምታት እዩ ዘሎ። ገሊኡ ከም ንባብ ወይ ከዓ ኣብ ጋዜጣ ወይ ኣብ ሬድዮ ወይ ኣብ ቴሌቪዥን ክተቃልሖ ትኽእል እቲ ግጥምታት ብዛዕባ ሓደ ነገራት ኣልዒልካ። እቲ ንደርፊ ዝኸውን ግጥምታት ግን፣ ፍልይ ዝበለ እዩ ካብቲ ካልእ ግጥምታት። ምክንያቱ ብባህሪኡ ክሓፅር ኣለዎ። ምክንያቱ እታ ደርፊ ካብ 3 ስጋዕ 4 5 ደቂቃ ትኸይድ ሓንቲ ደርፊ። ስለዚ ኣብኡ ዜማ ኣሎ፣ መሰጋገሪ ኣሎ፣ ገለመለ። ንስኻ ከዓ እተን ግጥምታት ከዓ ሕፅር ኣቢልካ ነቲ ዝደለኻዮ ኣርእስቲ፣ ንኣብነት ሰላሊዓ እንተ ንብል ኣለና ኮይና፣ ንህዝባዊ ሰራዊት ንደርሰሉ እንተ ኣለኹ ኮይነ፣ ሕፅር ኣቢለ ብገላፂ ዝኾነ መልክዕ ከቕርቦ ኣለኒ። ዓቢ መልእኽቲ ዘለዎ ግን ብሕፅር ዝበለ ምስ ደርፊ ክኣቱ ዝኽእል ጌርካ፣ ምስቲ ዜማ ብዝሰማማዕ መገዲ ኢኻ ንስኻ ክትገብሮ ዘለካ። ስለዚ እቲ ዜማ ይቐይደካ። እንተ ግጥሚ ካብታ ዜማ ኣምፂኻ፣ እታ ዜማ ሰሚዕካ ግጥሚ ትገጥም እንተ ኣለኻ ኮንካ፣ እታ ዜማ ክትውስነካ እያ። ከመይ ዓይነት ግጥሚ ሳይ ትገብር፣ ትገጥም፣ ኣብ ክንደይ ትዓፁ፣ ክንደይ ማይ ቤት ክህሉ ኣለዎ፣ እታ ሳይ፣ እቲ ትዓፁ፣ እቲ ቤት ኢልና ንፅውዖ እውን ክንደይ የድልያ፣ እታ ዜማ ክሳይ ትገብረካ እያ። ገጢምካ እውን፣ ዘቕረብካያ ግጥሚ ናብ ዜማ ክትእትዎ ከለኻ ከዓ እታ ግጥሚ ከዓ ነቲ ዜማ ትውስኖ እያ። ትውስኖ እያ። ስለዚ ብሓፈሽኡ ክንሪኦ ከለና ግን ኣብ ዜማ ዝግጠም ግጥምታት ወይ ንዜማ ንደርፍታት ተባሂሉ ዝግጠም ግጥምታት ኣዝዩ ገላፂ ሓፂር ክኸውን ኣለዎ መብዛሕትኡ እዋናት። ኣብ ገለ ገለ ኣጋጣሚታት ከተንውሖ ትኽእል ኢኻ፣ ምክንያቱ ዘይተርፍ ነገራት ክኣቱ ኣለዎ ትብሎ ነገራት ወይ ምስ ታሪክ ተኣሳሰረ፣ ወይ ከዓ ኣብ ድራማ ዝኣቱ ደርፍታት ኮይኑ ከተንውሖ ትኽእል ኢኻ መምስቲ ኩነታቱ። ኣብ ኦርዲናሪ ደርፍታት ኣብ ዝኾነ ሰብ ደርፎ ናይ 3 ናይ 4 ደቂቕ ናይ 2 ደቂቕ ደርፍታት ግን ጽሟቕ ግን ገላፂ ክኸውን ኣለዎ። እታ ደለኻያ ክሳያት ንዓ ክትወቅዕ ኣለካ። ቀዳማይ ነገር፣ ግዜ እውን ክትሕልዎ ኣለካ። ናይ ሕሉፍ ዲኻ ትዛረብ ዘለኻ፣ ናይ ህሉ ዲኻ ትዛረብ ዘለኻ፣ ናይ ዝመጽእ ዲኻ ትዛረብ ዘለኻ፣ እዚ ኩሉ እዚ ኣብ ግምት ኣእቲኻ ሕጽር ኣቢልካ ተቕርቦ ተቕርቦ ኣለካ። ኣለካ ማለት እዩ። እወ፣ ራይ። ጽቡቕ። እሞ፣ መሓሪ፣ ምናልባት ሕጂ በቢ ቅደም ተኸተሉ ክንከዶ ምእንቲ፣ ካብ 77 ንሜዳ ምስ ተሰለፍካ፣ ቦጦሎኒታት ኢኻ ጀሚርካ። ብፍላይ ኣብ ብርጌድ 51 ቦጦሎኒ 3 ኣብ ዝነበርካሉ ኸኣ፣ ሓያለ ተዋስኦ፣ ግጥምታት ሰሪሕካ ኢኻ እሞ፣ ቅድሚ ናብኡ ምኻድካ፣ ናይ ግዜ ንእስነትካ ተመክሮ ስነ ጥበብ እንታይ ይመስል ነይሩ? እወ፣ ማለት ተምሃራይ ነይረ፣ ድሕሪኡ ናብ ሜዳ እየ ወፂአ። ቅድሚኡ ግን ብዙሕ ኣብ ስነ ጥበብ ተዋሲአ ክብል ኣይክእልን። ምክንያቱ እቲ እዋን ባይትኡ እውን ሽዑ ንዓና ዝፈቅድ ኣይነበረን። ግን ስካውት ነይረ። ኣብ ስካውት ሓደ ሓደ መስሓቓት፣ ድራማታት ትገብር ኢኻ፣ ገለ ግጥምታት ትገብር፣ ትደርፍ፣ ክሳይ ናቱ ጽልዋታት ነይሩ ንክኸውን ይኽእል እዩ። ካብኡ ሓሊፉ ተሪፉ ኣብ ስነ ጥበብ እዋሳእ ኣይነበርኩን። ሓደ ሓደ ግጥምታት ግን ኣብ ትምህርቲ ገብርና፣ ንኣብነት ብዛዕባ እዚ ሰውራ ኩባ ተምሃራይ 12 ክፍሊ ከለኹ፣ ኣምሓርኛ እዩ መምህርና ነይሩ። ብዛዕባ ሰውራ ኩባ ግጥሚ ኣቕርቡ ኢሉና፣ ነቲ ክስታይ ብዙሕ ኣብኡ ዝመስል ብኣምሓርኛ ኣቕሪበ ነይረ ቅድም ዝዝከረኒ። ካብኡ ሓሊፉ ተሪፉ ግን ጽልዋታት ናይ ስካውት፣ ናይ ንእስነት ኮንካ ትገብሮ ነገራት ዘይኮይኑ፣ እቲ ብዛዕባ ባህሊ ግጥሚ ገለ ዝያዳ ኣብ ሜዳ ምስ ኣተኹ ብክሳይ ጀሚርካ? ጀሚረ ኣብ ሓይልታት ምስ ከድኩ እዩ እቲ 79 ሲ ሃየ ተበገሱ ትብል ግን ባዕልኻ ደሪፍካያ ነይርካ። እወ፣ ኣብ ናይ ሓይልና እያ እታ ስዋ ማለት፣ ሽዑ ስዋ ስለ ዝነበረ፣ በዓል መን እዮም ኢሎም ክሳይ ገብሩ እዮም። ካብቶም ክገብሩ ክእሉ እዮም ወይ ኢሎም ዝገመትዎም እዮም ክኾኑ ዝኽእሉ። መራሕ ሓይልና ወዲ ምርካብ፣ በዓል ወዲ ሃይለ፣ በረኻ ሃይለ፣ ኣብታ ባህሊ ክነቑም ዓዲሞምና። በዓል መብራት ዝበሃላ፣ በዓል ጆን ዝበሃሉ ገለ መለ ኮይንና፣ ባህሊ ኣቑምና። ናይ ሓይሊ ስዋ ተጸሚቑ፣ ሽዕኡ ደርፍን ገለ መለን ጌርና፣ ዘይ ሃየ ተበግሶ ዕጡቕ ጭኮና ትብል ዜማን ደርፍን ጌርና። ሲምፕል እዩ፣ ግን ነቲ ሓይሊ ክነሐጉስ ኢልና ዝገበርና ኢና። ንመጀመርታ ግዜ ከኣ ኣብኣ ደሪፈ ኣነ፣ ነዚ ሃየ ተበገሶ ዕጡቕ ጭኮናት እንዳተመራሕኩም ህዝባዊ ኲናት ትብል ግጥምን ደርፍን ንመጀመርታ ግዜ ዝገበርካ እዩ። ብድሕሪኡ ግን ናብ ንካልኦት ኢኻ እወ፣ ድሕሪኡ ብድሕሪ ናይ ሓይሊ እውን፣ ኣብቲ ናይ ሓይሊ እውን ገለ ገለ ንደርፍን ዋሳእን ነርና። ድሕሪኡ ቦጦሎኒ እዩ ቆይሙ እቲ ባህሊ። ኣብ 80 ዓመተ ምህረት ይመስለኒ፣ እቲ ዘይተጋጌ፣ ናይ ቦጦሎኒ ባህሊ ቆይማ፣ ናይ ቦጦሎኒ 3፣ ብሪጌድ 51። ኣብኡ ሽዕኡ ካብቲ ደርፊ ወፂአ፣ ኣብ ግጥሚ ናይ ደርፍታት ክገጥም ጀሚረ። ንኣብነት፣ ሓርነት ምሩፅ፣ ቃልሲ መሪሩ፣ ዝመልኦ ሓለኽለኽ፣ ክደፍእ ክድፋእ፣ እታ ኣርእስታ ሕጂ ክደፍእ ክድፋእ፣ ክቀያየር መድረኽ ዝብል ደርፊ ዝሕልቲኣ፣ ናቲ ቀጺልኩም። ቀጺልና እቲ እዋ። ንምሕረት ሃይለ እውን ነይርካ። ምሕረት ሃይለ ወባህሊ። እምነት፣ እዋ። እዋ፣ ምሕረት ሃይለ ትበሃል ነይራ። ሕጂ ስንክልተላ ኣብ ኣስመራ ኣላ፣ ኣብዚ ናይ እንዳ ማይ እያ መስለኒ ዘላ። ምሕረት ሃይለ እውን ኣብ ኣባል ጉጅለ ናይታ ቦጦሎኒ ስለ ዝነበረት፣ ባህልና ትብል ደርፊ ነይራታ። ካልኦት እውን ነይረን፣ ደረፍቲ ግጥምታት ንገብረለን። ሕጂ ክትዝክሮ ኣይትኽእልን ኢኻ። ግዜ ቦጦሎኒ ሕፅረት ናይ ወረቃቕቲ ነይሩና፣ ገለ ነይሩና። ከምኡታት እዩ ነይሩ እቲ መጀመርታና። ደሓር እውን ደመሓየሸታ ደርፊ ነይራ፣ ኣብርሀት ኣንከረ ይተንተን ታሪኻ ትብል እውን ኣብ ታሪኻዊ ኣጋጣሚ እያ ተደሪፋ። እወ፣ እሳ እታ ደርፊ እቲኣ ኣብ ናይ ቦጦሎኒ እያ እታ ግጥሚ ተንተን ታሪኻ ትገለጽ በብሓደ ገለ ትብል ክሳይ፣ እዚ ብዛዕባ ሰውራ ኤርትራ ክልቲኡ ውድባት ዝነበረ ኩነታት ትገልጽ እያ። ከባቢ 81፣ እወ፣ 81 እያ እታ ተደሪሳ እታ ክሳይ ምስ ዜማኣ። ድሕሪኡ ስለተደለየት እንዳ ብሪጌድ ወሲዶማ። ጓል እንከረ ደርፋ ነይራ፣ ንሓፂር እዋናት ደርፋ ነይራ። ድሕሪኡ ግን እታ ደርፊ ብዙሕ ክሳይ ክገብራ ኣይከኣልኩን ኣነ። እቲ ግጥምታት ሕጂ ክሳይ ክንገብሮ ንኽእል ኢና፣ ምክንያቱ ኣብ ውሕጅ ገለ ስለ ዝወሰደና ኩሉ እቲ ግጥምታትና፣ ሰነዳትና። ሳደ ሒርና ክንምለሳ፣ እታ ዛንታ ኣዝያ ኣገዳሲት እያ። እወ፣ ሓቅኻ። እቲ ካልእ ብድሆታት ናይቲ ገድሊ እውን ክትብሎ ትኽእል ኢኻ። ብፍላይ ከዓ ንስነ ጥበበኛ ይኹን ናይ ታሪክ መዝጋቢ ሲ ዲያሪኡን ካልኡን ተጠፊኡ ሲ ክብድ በለ ስለ ዝኾነ። እወ፣ ሓቅኻ። ምስ ሓይለኣብ ብዙሓት ደርፍታት ኢኻ ሰሪሕካ፣ ካብ ኮማንዶ ጀሚርካ፣ ካልኦት ደርፍታት ናብ ሰላሊዓ፣ ብድሕሪኡ እውን ከዳዕ ዝብል እውን ነይርካ። እስከ ሰላሊዓ ካብ መኣስ ኢኹም ብሓባር ክትሰርሑ ጀሚርኩም? ክንደይ ደርፍታት ከ ሰናዲእካሉ? ኦኬ፣ ምስ ሓይለኣብ ሕጂ፣ ሓይለኣብ ክንብል ከለና ኩሉ ግዜ ኣነን ሰላማውን ኢና። ሰላማዊ ዜማ ክውፅእ ከሎ ኣነ ይገጥም። እቲ ዝበዝሕ እዋናት ከዓ ሓይለኣብ ኢና ዝደርፎ ነይሩ። ምክንያቱ ውዑይ ደርፍታት ሰላማዊ ውዑይ ጓይላታት ዝገብር ነይሩ። ነቲ ውዑይ ከዓ ፅቡቅ ገይሩ ክሳይ ክገብሮ ክዋስኡ ዝኽእል ወይ ከዓ ከቕርቦ ዝኽእል ሓይለኣብ እዩ ነይሩ። ስለዚ ብዙሕ እዚ ክስታይ ክብለካ ኣይክእልን እየ። ንኣብነት ኮማንዶ ነይራ፣ ከምዛ ዝበልካያ ከዳዕ ነይራ፣ ካልእ ከዓ እቲ ሓያል ነብሪ ነይራ፣ በርቃዊ መጥቃዕቲ ነይራ። ብዙሕ ሓይለኣብ ክሳይ ዝገበርናዮ ሰላሊዓ እውን ክንምለሳ። ካብተን ሓይለኣብ ክሳይ ዝገበረን ደርፍታት እየን ነይረን። ስለዚ እወ ብሓቂ ሓይለኣብ ዳርጋ ደርፎ ነይሩ። እቲ ሰላማዊ ዝሰርሖ ዜማ ኣነ ዝገጥሞ። ካልኦት እውን በዓል ኣጥናፉ ዝበሃሉ፣ ገብረሂወት ሓጎስ እሱ ዝገጥሞ ግጥምታት እውን ሓይለኣብ እውን ደርፎ ነይሩ። በዓል መምህረይ ዝኣመሰሉ ዝገጠመሉ፣ ሰላማዊ ዜማ ዝገበረሉ፣ ሓይለኣብ ዝደረፎ ደርፍታት እውን ነይሩ። ወድሓር ኣብ 1952 ማለት እየ። ጽቡቕ። ካልእ ምስኡ እተኣሳሰር ኣሰራርሓኹም ከ ከመይ ይመስል ነይሩ? ሕጂ ክትጠቕሶ ከም ዝጸናሕካሲ ምቅሊት ናይ ስራሕ እንተ ደኣ ወሲድካስ ተመላላእነት ክህልወካ ክእል እዩ። ደሓር ኩርናዕ ኣጠማምታ እውን ሲ ይውስኽ እምበር ዝንኪ ኣይኮነን። ሕጂ ብዙሕ እዋን ኣብ ዝተፈላለየ ኣጋጣሚታት ነዕልለሉ እውን እቲ እኩብን ናይ ሓባር ስራሕን ዝያዳ ከም ዘድምዕ ዝነበረ ኣብቲ እዋን እቲ ይግለጽ እዩ እሞ፣ እስከ ኣሰራርሓ ናይታ ብርጌድ ከመይ ነይሩ? እወ፣ ሕጂ እንታይ መስለካ፣ ሰውራ ብዓንዲ ርእሱ ኣሕቢርካ ናይ ምስራሕ ክሳት እዩ ነይሩ። ንበይንኻ ተነጺልካ ንበይንኻ ክሳይ ትገብሮ ነገራት ኣይነበረን። ሕጂ ዋላ እቲ ግጥሚ ንኣብነት ሰላሊዓ ኢለ ዋላ ንውሰዳ፣ ሰላሊዓ ክገጥማ ከለኹ ኣነ ምጽእ ኢለ ከም ክሳይ ይገብራ። ንኣብነት ሓሳባት ትረክብ ኢኻ ካብ ሰባት። እዚኣስ ከምዚኣ ኣርእስቲ ትገብረላ መሓሪ፣ ከምዚኣ ጌርካ እስከ ግጠም፣ ከምዚኣ ከምዚኣ ተትብል ኢሎም እዮም ሰባት ሓሳባት ዝህቡኻ። ካብቲ ናታቶም ሓሳባት ተበጊስካ ኢኻ ሕጂ ንስኻ ተሀብትሞ፣ እሶም ሀብትሙልካ፣ ከምዚኣ ገጢመ ኣለኹ እስከ ረኣይዋ ትብሎም፣ እዚኣ እስከ ግበረላ ይብሉኻ። ስለዚ ሓበራዊ ስራሕ እዩ ነይሩ። ዛትስ ዋይ ከኣ እዩ ኣዝዩ እቲ ስራሕ ኣድማዒን ጽፉፍን ክኸውን ዝኽእል ነይሩ። ምናልባት ዝብሎ ኣነ፣ ብሓባር ኢኻ ትሰርሕ፣ መብዛሕትኡ እዋናት ብሓባር ኢኻ ትሰርሕ። ንበይኑ ኣነ እዚኣ ስሪሐያ፣ እዚኣ ወዲኤያ፣ እዚኣ ገይረያ ዝብል ሰብ ተሎ ይጋገ እዩ ዘሎ፣ ክኸውን እውን ኣይክእልን። ምክንያቱ መኣድና ሓደ እዩ፣ መዋዕላና ሓደ እዩ፣ ንሰርሖ ስራሕ ሓደ እዩ። ኲናት መፅኡ ብሓባርና ንኣቱ፣ ክንድቅስ ከለና ኣብ ሓደ ቦታ ብሓባርና ንድቅስ፣ ንሰርሖ ስራሕ ከዓ ብሓባር፣ ሓሳባት ከዓ ናይ ሓባር ሓሳባት ዘለና። ስለዚ ኩሉ ብሓባር ኢኻ ትሰርሖ። ምናልባት ኣብቲ ምውዳእ ገለመለ ኣብ ምውህሃድ ነቲ ነገራት ሓደ ሰብ ክሳገሩ ይኽእል ይኸውን። እቲ ምጥርናፉ፣ እቲ ኩሉ ግን ናይ ሓባር ስራሕ እዩ ነይሩ። መብዛሕትኡ ናይ ሓባር ስራሕ እዩ ነይሩ። ገለ ካብቲ ኣገዳሲ ግጥምታት ኣብቲ ቀዳማይ ዜማ ንብሎ ድሕሪ ኣዝማች፣ ካብ መሬት ዶ ፈልፊልካ በሪርካ ብሰማይ ፋሕ ጭንግራሕ ኢሎም ኣበልካዮም ማይ ማይ። ብቕድሚት ኣልሚምካ ኣኳሊምካ ብድሕሪት ግርም ተሳሊጡ ዝወዓልካዮ ዓጺድ ሰላሊዓ መባእ ጸበባ ዝብል ነይሩ እሞ፣ እቲ ታሪኻዊ ፍጻሜ ኸ ከመይ ትዝክሮ? ምናልባት ስርሒት ምድምሳስ ናደው እዝን ሓርነት ኣፍዓበትን ብደረጃ ዓለም እውን ካብ ዝጥቀሱ ዓበይቲ ኲናት እዩ። ማለት እዚኣ ግጥሚ እዚኣ ንኣብነት ክገጥማ ከለኹ፣ ሰባት ሓሳባት ህቡኻ እዮም። ካብ ናይ ሰባት ሓሳባት ኢኻ ትብገስ፣ ከባቢኻ ዘለዉ። ብዓንዲ ርእሱ ግን እቲ ሰብ ዝገበሮ፣ እቲ ሰራዊትና ዝገበሮ ስራሕ እያ ተሰሪሓ። ምናልባት እቲ ኣተዓራርያ ክኸውን ይኽእል። እታ ግብሪ ግን ናይቲ ሰራዊት ስራሕ እያ። ምክንያቱ ዓሽሩም ሲ ዓሽሩም ኣኳሊሙ ብድሕሪት ብመስሓሊት ተጠውዩ በየን መፂኡ ብዘይፍለጥ ሃንደበት መፂኡ ብትንትን ኣትዮም ታንክታትን ገለመልታትን ኩሉ ሓማሽሽዎ። እዚ ኣነ ጥራሕ ከምዚ ከምዚ ገይሩ ኢለ ክሳይ ገይረ እየ። እታ ስራሕ ግን ናይ ህዝባዊ ሰራዊትና ስራሕ እያ። ዓለም ዘገረመ ስራሕ እዩ። ምናልባት ኣብ ደርፊ ኣትያ ተኳሓሒላ ቁሩብ መፂኣ ክትኸውን ትኽእል። እታ ስራሕ ግን ብልክዕ ነዚ ኩሉ ካብ ጫፍ ናይ 29 ሰዓታት ድያ ወሲዳ ሓቀይ? ናይ 29 ሰዓታት ስራሕ ዝሰርሖ ህዝባዊ ሰራዊትና ንዑ እያ ትገልፅ። ግን እሱ ዝገበራ ጥራሕ ሕፅር ኣቢላ ብሓደ 10 መስመር 20 መስመር ኮና እየ ክገልፃን ፈቲነ። ስለዚ እወ ብቕድሚት ኣልሚሙ ብድሕሪት ኣኳሊሙ በየን መፂኦም ብዘይተፈልጠ በቲ ተኸዱ ኣብኡ ፀንሖም፣ ብቕድሚት ተሃደሙ ኣብኡ ፀንሖም። ስለዚ ብቕድሚት ኣልሚምካ ኣኳሊምካ ብድሕሪት ብሰማይ ዲኻ በርካ ዋላ ካብ መሬት ኢኻ መፂኻ ተኣምራት ኢኻ ሰሪሕኻ ንምባል ዝገለፅኩዋ ኮይና ትስምዓኒ። መልሰ ግብሪ ከመይ ነይሩ ኣብቲ እዋን እቲ? ዓመት ዓመት ኣብ ዝዝከረሉ ከ እንታይ ተመስጦ ትፈጥረልካ? እወ፣ ንሳ እንታይ ስለካ እረኣየካ እዩ። ንሓደ ግጥሚ ክትገጥም ከለኻ እውን ሓደ ሓደ እረኣየካ እዩ። ንኣብነት ኣብ 79 ተበግሶ ዝነበረሉ እዋናት፣ ኣብ መወዳእታ ወርሒ 12 ዝነበረሉ ተበግሶ ኣብ ዓሽሮም በፂሕና ነርና። ካብ ዓሽሮም ኢና ተመሊስና ዓሽሮም መፂና። ሕጂ ኣብ ዓሽሮም ኮይና ኩሉ እቲ ጎልጎል ናይ ክሳይ ንኣፍዓበት ዝኣቱ ረኣና። ኣነ ንኣብነት ኣብታ ክሳብ ዓሽሮም ኮይና ኣብኣ ስለ ዝነበረት ሓይልና፣ ኩሉ ረኣየኒ ነይሩ 79። ደሓር 78 እቲ ክሳብ ዝኾነ እሱ እዩ ዝቕጀለካ፣ እቲ ሕጂ እቲ ኩነታት ዝቕጀለካ። ሕጂ ትምሰጥ እሞ ገለገለ ክሳያት ከዓ እቲ ሓሳባት ባዕሉ ይመፅእ። እቲ ህዝባዊ ሰራዊት ዝሰርሖ ስራሓት ንዑ ከተቀናብር የኽእለካ ማለት እዩ። ስለዚ እቲ ዝኽርታት ዓቢ እዩ። እወ፣ ዓቢ እዩ። ናይ ብሓቂ ገጢምና ኢና ንሕና፣ ማለት ፅሒፍና ኢና እምበር እቲ ስራሕ ትሰርሖ እሱ እቲ ኣውራ ክጥቀስ ዝግብኦ። ብዙሕ እዋን እውን ልስልስ ዝበለ ሓደ ሓደ ግዜ እዚ ናይ ሰለማዊ መብዛሕትኡ እዋን ኣብ ቢት ቅልጣፈ ብፍላይ ግዜ ዳርጋ ትንፋስ ዘለዎ ደራፋይ ጥራሕ እዩ ክዋፅኦ ዝኽእል። ካልእ ግን ባህርያዊት ኣደ ትብል ኣላ፣ ፍሉይ ዓይነት ኣካይዳ እውን ዘለዋ። እዚኣ እውን ፍልይቲ ምዃና እዩ ዝጥቀስ እሞ እስኪ። እወ፣ ባህርያዊት ኣደ እንታይ መስለካ፣ ኣብ ሓደ ግዜ ቴፕ እንዳሰማዕና ከለና ትራክ ድዩ ቀልጢፉ ዋላ ገለ ገለ ዓይነት ሓድሽ ዜማ ወፂኡ። ካብኣ እያ ትወፅእ እታ ዜማ። ሕጂ ክትቆፃፀራ ዘይትኽእል፣ እቲ ቢት ናቶም ክትቆፃፀሮ ዘይትኽእል ክሳይ። ንሓንሳእ በዓል ወዲ ኮንኮኒ ጃዝ ዝሃርማ ነይሩ፣ ኣብ መንጎ ኣቋርፅ መሊሱ ኣቱ ጃዝ፣ ከምኡ እንዳበልካ እያ ነይራ። እታ ክሳይ ኣይኮነ፣ ጓይላ ኣይኮነትን፣ እታ ክሳይ እቲኣ ዝሕልቲ እያ ነይራ። ስለዚ ባህርያዊት ኣደ ማለት ባዮሎጂካል ማዘር ትብሎ ንዕኡ ትገልጽ እያ። ጓል ማርያም ንኸዓ ኣዴኻ በቃ፣ ወላዲትካ። ወላዲትካ ማለት እዩ። ንዓ ትገልጽ ከም ኣርእስቲ። ሽዑ ንዓኣ እቲ ሓሳባት ከማን ናይ ዲሶላ እያ ነይራ ተመሓሪ። ባህርያዊት ኣደ እስከ ግበረላ ዝበለኒ ዲሶሎ እዩ። ገለገለ ሓሳባት ዝሃበኒ ከማን ዲሶሎ እዩ ፍትዊ። ሕጂ መዓት ኢና ጽዒርና ምስ ክስታይ ክንኣቱ ክንገጣጥማ ገለመለ። ጓል ማርያኖ ከዓ ክኢላ ደራፊት ስለ ዝነበረት ጥዑም እዩ ድምጻ፣ ንግስቲ ማርያኖ ደሪፋታ ማለት እዩ። ጽቡቕ። ካልእ ምናልባት ተስፋ ኣለም ዝደረፋ እውን ጽቡቕቲ ኣላ። ሕጂ ተስፋ ኣለም ከዓ ፍሉይ ኣደራርፋ ዘለዎ ኮይኑ ይስምዓኒ፣ ብፍላይ እታ ዓደ ትውልደይ ትብልሲ ኣይ ምቅርቲ እያ። እወ፣ ዓደ ትውልደይ ዝገጠማ እታ ግጥሚ ዝገበራ ሃብተ እዩ መስለኒ፣ ሃብተ ተወልደ እዩ። እወ። ሃብተ ተወልደ እዩ እታ ግጥሚ ገይርዋ። ኣነ ኩለላ ሃገርካ እየ ገይረሉ። ኩለላ፣ እወ፣ እወ። ብዙሕ ትፍለጥ ደርፊ እውን ኣይኮነትን፣ ግን ሽዑ እዋናት ትስራሕ ነይራ። ሓደራ ግን ኣዝዩ ጥዑም እዩ ድምፁ። እተን ደርፉ ውሑዳት እየን፣ ግን ኣዝዩ ምቁር እዩ ድምፁ ሓደራ። ሽሙ ተስፋ ኣለም ተኽለ እዩ፣ ግን ሓደራ እዩ፣ ሓደራ ኢና ንፅውዖ። ስለዚ እዚኣ እውን ብከምዚ ኢና ንዝክሮ። ኩለላ ሃገርካ ግጥሚ ገይርናሉ ነርና፣ ዜማ ደሪፉ ነይሩ። ኣብ መንደዓት እያ እታ ግጥሚ ተገጢማ። እወ። እዚ ቦታታት ተዘክረካ እያ። ጽቡቕ። እዚ ቀይሕ ኣብ ኲናት ቀጠልያ ማእቶት ዝብል ናይ ሓይለኣብ እውን ኣለካ። እቲ ሓያል ነብሪ ከዓ ዝያዳ ተዘካሪት እያ። እስከ ንክልቲኤን ደርፍታት እንታይ እዩ ድርኺት ፈጢርለን? ኣሰራርሓኹም ከ እንታይ ይመስል ነይሩ? እወ፣ ሕጂ እቲ ሓያል ነብሪ ክንብል ከለና ንህዝባዊ ሰራዊት እያ ትገልጽ። መብዛሕትኡ ኣብ ህዝባዊ ሰራዊት ኣድሂበ እየ ኣነ ደርፍ ነይረ። ሙሴ ገይርዋ እታ ዜማ፣ ሙሴ ስዩም ወዲ ዓቓን ንብሎ፣ ሙሴ ስዩም ገይርዋ። እዚኣ ሕጂ መብዛሕትኡ እዋናት ሰራዊትና ኣብ ኣኽራናትን ኣብ ጎቦታትን እዩ ሰፈሩ። ኣብኡ እዩ ዝነብር፣ ኣብኡ እዩ ዝሓድር፣ ኣብኡ እዩ ዝውዕል፣ ኣብኡ ኮይኑ ዋጋእ፣ ኣብኡ ምገብ፣ ኣብኡ ዝተፈላለዩ ንጥፈታት ይካየድ። ስለዚ ሓደ ከም ነብሪ እስከ ንግለጾ እዚ ህዝባዊ ሰራዊትና። ናይ ብሓቂ ተኣቲኻ ከዓ ልዕሊ ነብሪ እዩ ነይሩ ህዝባዊ ሰራዊትና። እቲ ሓያል ነብሪ፣ እቲ ኣነዲሩ፣ እቲ ተቆጢዑ፣ ንቁልቁል ከም ማይ ዝሰትዩ፣ ንዓቐብ ከም ማይ ድይቦ፣ ኣብ ኲናት ዘካይዶ ዝነበሩ ስራሕ ነበረ፣ ተኣምራታዊ ስራሕ እዚ ክትብሎ ይትኽእል ኢኻ። ምክንያቱ ምስ ሓያላት ጸላእቲ ኢና ገጢምና። ንሓያል ጸላኢኻ ክትስዕር ትኾን ከዓ ልዕሊኡ ክትሕይል ኣለካ፣ ክትሕይል ኣለካ። ስለዚ ህዝባዊ ሰራዊትና ከዓ እቲ ሓያል ነብርሲ ከም መግለጺ እዩ። እንተ ኣነዲሩ፣ እንተ ተበጊሱ ጠጠው ዘብሎ የለን፣ ኣብ ቅድሚኡ ጠጠው ዝብል የለን፣ ኣብ ቅድሚኡ ከምዚ ኢሉ ጠጠው ዝብል የለን ንትብል ክስያትና ሽዑ ገሊጽና ማለት እዩ። ካልእ ኣብ ትረኻዊ ግጥምታት እውን ተቕርብ ኢኻ። ንኣብነት ጽንዓት ርብዒ ዘመን፣ ከምኡ ድማ መንእሰይ ዋላ ትረኣይ ኣብ ቴሌቪዥን እውን ተቕርብ እያ ብዙሕ እዋን። እዚአን እውን ጽቡቓት ስራሓት እየን ነይረን። እቲ ናይ ትረኻ ዝኸውን ግጥምታት ከ ከመይ ተሳስዮ ነይርካ? እወ፣ ሕጂ እዛ ታሪክ ጉዕዞ ርብዒ ዘመን ትብል እዚኣ፣ ከምዚ ዓንቶ ዝበልኩኻ ኣብ 1986 ወርሒ 8 እየ ገጢመያ። ሽዑ መበል 25 ብሩራዊ ኢዮቤል ብረታዊ ቃልስና እዩ ዝካየድ ነይሩ። ኣብ ዒታሮ እዩ ክካየድ። ንሕና ከዓ ኣብኡ ክነርኢ ክንሳተፍ እዩ። እንዳ 52 ክፍለ ሰራዊት 52 መደብ ተዋሂቡና ነይሩ። ኣጋጣሚ ከምዛ ዓንቶ ዝገለፅኩልካ ዕለት 22 ወርሒ 8 ግን 86 ግን ናይ ውሕጅ ሓደጋ ኣጋጢሙ። ኣበይ ከባቢ እያ እሳ? ንቐድማ እስከ። እወ፣ እሳ እንታይ መስለካ፣ ናብ ዕለት 22 ወርሒ 8 86 ኣብ ዑደት ነካይድ ነርና። ካብ ግንባር ኣትሒዝና ደጀናት ኩሉ ነካይድ ነርና። ድሕሪኡ ኣብ መዓስከር ሰሎምና እንዳ ህዝቢ ተባሂሉ ዝፅዋዕ ኣብ ዓራርብ ኣብኡ ክነርኢ ቀኒና። ኣብ ቤት ትምህርቲ ሰውራ ኮይንና ኢና እቲ ልምምድ ነቲ መበል 25 ዓመት ብራዊ ኢዮቤል ከነካይድ ኣብ ቤት ትምህርቲ ሰውራ ልምምድ ከነካይድ እዩ ነይሩ እቲ መደብ። ስለዚ ኣብኡ ኣርኢና፣ ተበገስ ኮይኑ ሓደ ሓደ ሰባት ፋሕ ኢሉ ስለ ዝነበረ ኣብቶም ቤተሰብ ህዝቢ ስለ ዝነበሩ ኣብቲ ቦታታት፣ ስለዚ ዲሰሎ እንታይ ኢሉ ሓላፊና ነይሩ ሽዑኡ፣ ኣነ መራሕ መስርዕ እየ ነይረ ሽዑኡ። ዲሰሎ እንታይ ኢልና እሞ መሓሪ እዞም ተሪፎም ዘለዉ ጠርኒፍካ በዛ ክሳድ እዛ ኣርከብ ኢኻ። ንሕና ክንከይድ ኢና ኣብታ እንዳ ቤት ትምህርቲ ሰውራ ኣብኡ ክንከይድ ኢና። ብኣ ጌርካ በዛ ክሳድ ቆሪፅካ ኣኻኺብካዮም ጠራኒፍካ ምፃና ኢኻ ኢሉኒ። ሰዓት 5፣ 5:30 6 ክኾን፣ 5:30 6 ክኾን ተበጊሶም ክሳይ ኮይኖም ብማኪና ገይሮም ከይዶም። ድሕሪ ፍርቂ ሰዓት ሃንደበት ኣብቲ ከባቢና ማይ ኣይነበረን። ኒው ሃገር ዝሃረመ ማይ እዩ እቲ ውሕጅ። ሃንደበት ኣብ መንቆራቆሮ ረኺቦም ከቢድ ጉድኣት ኣውሪዱ፣ ሰባት ከፊልናሉ፣ ኩሉ ንብረትና፣ ዶኩሜንትታትና፣ ኮታት ኩሉ ዝነበረ ኣብቲ ማኪና ተፃዒኑ ነበረ ኩሉ። መነ መን እዮም ተሰዊኦም ኣብኡ ሽዑ? ሕጂ ካብቶም ካብ ኣባላት 52 ነበሩ ተሰውኡ፣ ገነት ኣርኣያ ጢሉ ኢልና ንፅዋዓ ነበርና። ተዋሳኢት፣ ሓያል ተዋሳኢት ነይራና፣ ኣብኡ ተሰዊኣ። ክብሮም ዝበሃል ነይርና፣ ጃዝ ዝፃወት ድራመር። ድራመር፣ እሱ ኣብኣ ተሰዊኡ። ወይኒ ትበሃል ነይራሃና፣ ንእሽተይ እያ፣ መንእሰይ እያ፣ ማለት ማንጆስ እያ ነይራ። ብጣዕሚ ልክዕ ንጓል እንከረ ይጥዕም፣ ኣንከረ ይጥዕም ጉሮሮኣ፣ ከመይ ዝኣመሰለ ደራፊት እያ ነይራ። እሳ እውን ኣብኣ ተሰዊኣና፣ ካብተን ኣለዋ ዝበሃላ ደራፊት እያ ነይራ። ብላል ዝበሃል ነይርና፣ ሕዳር በታይ እዩ፣ እሱ እውን ኣብኣ ተሰዊእና። ሓደ ቆልዓ እውን ወዲ ሰላማዊ ጀማ ንብሎ ብሽም ብፃይና ዝወፀናሉ ሽም ወድና ነይሩ፣ ወዲ ዓመትን 8 ወርሕን ወይ 10 ወርሕን ዝኸውን ቆልዓ እውን ምሳና ስለ ዝነበረ ወድና፣ ኣቦን ኣዲኡን ምሳና እዮም ነይሮም። ሰላማዊ ኣቦኡ፣ ኣስመረት ከኣ ኣዲኡ ምሳና ስለ ዝነበሩ፣ እቲ ቆልዓ እውን ኣብኣ ተሰዊኡ። ካልኦት እውን ሓደ ወዲ ሓይሊ፣ ወዲ ብሪጌድና ነበረ፣ ኣብ እንዳ ህዝቢ ዝረኸብናዮ ነይሩ። ተማልኡና ኢልና፣ ተማሊኡ እሞ፣ ሓፍቱ ንየማነ ባሬ፣ ወዲ ባሬ። የማነ ባሬ። ሓፍቱ እውን ነይራ፣ ብርሀት ብልዋ። እሳ እውን ኣብኣ ተሰዊኣ። ሓንቲ እንዳ ከቢድ ብረት እውን ነይራ። ለሚና በጃኹም ውሰዱና፣ ኣነሲ ገለ ኢላ፣ ተሰቒላ ከይዳ ኣብታ ማኪና፣ እሳ እውን ኣብኣ ተሰዊኣ። ሓደ ሸሞንተ ሰባት ኣብኡ ተኸፊሎም፣ ንብረት ኩሉ ውሕጅ ወሲድዎ። ዋላ ሓደ ዝተረፈ ኣብ ነነሱ ገሊኡ እውን ጥራሕ ነሱ ዝተረፈ ነይሩ። ምክንያቱ እቲ ክዳውንቲ፣ ክዳውንቶም ቅንጥጥጥ ኣቢሉ ዝወሰዶም ሰባት ከይተረፉ ነይሮም እዮም። ስለዚ ዋላ ሓንቲ ተረፈና ኣብ ኢድና ኣይነበረናን። ሰባት ከፊልና፣ ናይ መሪር እዩ ነይሩ እቲ ኩነታት። ሽዑ ድሕሪኡ እየ ኣነ ዓራርብ እዚኣ ግጥሚ እዚኣ፣ ግርማ ወርሒ፣ ነዚኣ ግጥሚ ክገጥማ ከለኹ ነቲ ኩነታት፣ ነቲ ባህርያዊ ነገራት እዩ ኣብ ሓንጎለይ መፂኒ። ኣብ ሜዳ፣ ኣብ ኤርትራ ዘለዉ፣ ፀሓይ ትበርቕ ኣብ ኤርትራ፣ ወርሒ ትመፅእ ኣብ ኤርትራ፣ ቀትሪ ኣሎ፣ ሌት ኣሎ፣ ሃሩር ኣሎ፣ ቁሪ ኣሎ ኣብ ኤርትራ፣ መሸንቦባ ኣሎ፣ ጣቓ ኣሎ፣ ኩሉ ኣሎ ኣብዚ ዓለም፣ ኣብዚ ኣብ ኤርትራና ጎቦታት ኣሎ፣ ስንጭሮታት ኣሎ ኣብ ኤርትራ። እስከ ተዛረቡ። ኣብዚ 25 ዓመት እዚ እዞም ኩሎም ባህርያዊ እዞም እንስሳታት ኣለዉ፣ እዞም ዝተፈላለዩ እንስሳ ዘገዳም ተዛረቡ። ጠለበዶ ኣላ፣ ዕንሽው ኣላ፣ ዓጋዘን ኣሎ፣ እስከ ተዛረቡ። ኩሉ ኣብ ቅድሜኹም ተፈፂሙ። እዚ 25 ዓመት ዝወሰደ ብረታዊ ቃልስና ኣብ ቅድሜኹም ተፈፂሙ። እንታይ ነይሩ? እስከ ኣፍ ኣውፂኹም ተዛረቡ እቱም ባህርያውያን። ሕደጎ እቲ ሰብ ዝዛረቦ። ንስኻትኩም ኣብ ዝባንኩም ምሳኻትኩም ኢና ሓሊፍናዮ ሓሊፉ እዚ ቃልሲ እሞ ንዕኡ ትብል እያ ትገልፅ። ዝተፈላለየ ናይ ምብራቕ ናይ ምዕራብ ሓያላት ኣላሽ ዘበለ ቃልሲ ንኸምኡታት እያ ትገልፅ መበል። ኣብኡ ግን ክገጥማ ግን ዕድል ኣይረኸብኩን። ምክንያቱ እቲ ኩነታት ፀቢብ እዩ ነይሩ። ፅቡቕ። ኣብ ድራማ እስከ ክመልሰካ። ኣብቲ ድራማ መጀመርያ ትዋሳእ ነርካ፣ ደሓር ግን ንብዙሓት ድራማታት ኣሊኻ ኣለኻ። ብዘይክኡ ከኣ ኣብተን ድርሰታትካ ንኣብነት ብዛዕባ ጽልሚ መሬት ይኹን ድሕሪኡ እውን ብዛዕባ ናይ ክድዓት ይኹን ካልእ እውን ተጠቀስቲ ነይረን እሞ ብዛዕባ እዚ እንታይ ትዝክር? ብሓቂ ኣነ ድራማ እኮ ብዙሕ ኣይደረስኩን። ኣይደረስኩን። ዲሰሎ ስለ ዝነበረ ብዓንዲ ርእሱ ዲሰሎ ስለ ማለት መዓት ፍለው ናይ ክሳያት ነይሩ ዲሰሎ። ተዋስኦታት ጽቡቕ እዩ ዝደርስ። ስለዚ ዲሰሎ ስለ ዝነበረ ዳርጋ ኣነ እውን ኣይደሃብኩን ናብኡ ገጸይ ክሳይ ክገብር። ሓደ ክልተ ግን ከም ክሳይ ነይረን። ንኣብነት እዛ ናይ እዛ ትብላ ዘለኻ መሬት ጽልሚ ብሰንኪ መሬት ናይ ብሕትኻ ናይ ውልቅኻ ብምዃኑ መሬት መዓት ክሳያት እዩ ሰባት ዝጨፋጨፍ ዝበኣስ መሬት እዩ መሬትካ እዩ ካብ ኣቦኻ ገንዘብ ወርቂ ዶ መሬት ወርቂ ዶ ገለ ተባሂሉ ብዙሕ ሰብ ክሳይ ይኹን ንዑ ትትርኽ መስሓቅ እያ ነይራ እታ ክሳይ። ባጋሮ ዝመፅእ ሰባት ክሳይ ይኾኑ ንዑ ትገልፅ እያ ነይራ እታ ሓንቲ። እታ ሓንቲ ከዓ ብዛዕባ ቀጥዒ ዘሎ መስዋእቲ ካብ ቪዛ መፂኡ ንወፃኢ ክኸይድ ዝደሊ ሰብ ኣብ ሱዳን እውን ኣርኢናዮ ነርና። እዚኣ ሱዳን ከድና ከለና ንዕኡ ቀዳዲዱ ናብ ሜዳ ክጋደል እዩ ዝኣተወ ንዑ ትገልፅ ተዋስኦ እያ ነይራ። ዝበዝሕ እዋናት ግን ኣብ ምእላይ የሕሊፍ እየ እቲ ተዋስኦ። ዲሰሎ ኣሎ ባዕሉ ፅቡቅ ገይሩ ደርሶ። ኣነ ዲሰሎ እንዳተሓጋገዝና እቲ ተዋስኦታት ንኣልዮ። ኣብ ምእላይ እቲ ዝበዝሐ ተዋስኦታት ዲሰሎ ደርሶ ኣብ ምእላይ ዝነጥፍ ነይረ። ትነጥፍ ነይርካ። ሕራይ ኣገባብ መጽናዕቲ ምድላው ናይቲ ጽሑፍ ናይ መድረኽ ድራማ ንባዕሉ እቲ ግዜ ልምምዳት ከ ከመይ ነይሩ? ግርም ኣለኻ። ሕጂ እቲ ስታይ መጀመርታ ተንብበሎም እቶም ተዋስኦ ተረቑሑ ክስቶ ከምዚ እዚ ገጸ ባህርያት ክትሕዝ ኢኻ፣ ክስቶ እዚ ገጸ ባህርያት ክትሕዝ ኢኺ፣ እዚ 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 ኮፍ ኣቢልካ ነቶም ሰባት ተንብበሎም መጀመርታ ንበብታ ታሪኽ ክእረም ዘለዎ ነገራት ተሎ ሓደ ሓደ ርእይቶታት ወሃብ። ድሕሪኡ በብነቲ ፖርሽኖም እቲ ይፀሓፍ ይዕደሎም መፅንዖ። ሽዕኡ ቅድም መጀመርታ ብምሸት ኢኻ መብዛሕትኡ ወይ ቀትሪ ኢኻ ኣብቲ ልምምድ ትኣቱ። ቅድም ብኮፍካ ኢኻ እቲ ዲያሎግ ትማልኣሉ ሰብ። ድሕሪኡ በብቁሩብ በብቁሩብ እንዳፅንዑ ክኸዱ ከሎ ሽዑ ኣብቲ ኣክቲንግ ትኣቱ። ኣብ መብዛሕትኡ እዋናት ሓዊ ኣገድካ ድሕሪ እቲ ፕሮቫ እቲ ተዋስኦታት ይካየድ። ኣብ ቀትሪ ከዓ ኮፍ ኢሎም ነንሕድሕዶም ዝዋስኡ ልምምድ ይገብሩ። ድሕሪኡ ብቀንዲ ክሳይ ኣቱ ስተጃት ነይርና። ሽዕኡ ሰለስተ ስተጅ ነይርና። ሰለስተ ሳንሳና ክሳይ ንገብሮ፣ ሓደ ብየማን፣ ሓደ ብጸጋም፣ ሓደ ከዓ ማእኸል ስተጃት። ኣብኡ ኢና እቲ ጠዋሉ ዶ ገለ እንዳኣተና እቶም ዝዋስኡ ከዓ ኣብኡ ኮይኖም ይዋስኡ ነይሮም። ኣብ ተዋስኦ ጽቡቕ ክሳያት እውን ነይሩና እዩ። ጽቡቕ። ክሳብ ናጽነት ክንደይ ዝኣኽሉ ደርፍታት ደሪስካ ትኸውን? ዋላ እኳ ተመላላእነት ከምቲ ኣቐድም ኣቢልካ ዝጠቐስካዮ ናይ ሓባር ስራሕ እንተነበረ፣ ሓደ ሓደ ግዜ ግን ሓደ ወዲኡ እውን ሒዝዎ ከይዱ እሞ ክንደይ ደርፍታት ትኸውን ደሪስካ? ኣነ ሓቂ ዘረባ ክንድዚ ክብለካ ኣይክእልን እየ። ምክንያቱ ብዙሕ እዩ ነይሩ። ከምቲ ዝበልኩኻ ከዓ ኩሉ እቲ ገሊኡ ዝስማዕ ደርፊ ዝጸንሕ ዝኮማሳዕ ሰብ ዘስተማቕሮ ኣሎ። ገሊኡ ከዓ ንሓደ እዋናት ጥራሕ ተጠቒምካ ክስታይ ትገብሮ ኣሎ፣ ደርፍታት ኣሎ። እቲ ቁፅሪ እዚ ክብለካ ኣይክእልን፣ ግን 40 50 ክኸውን ይኽእል እዩ። እተን ዝዝክረን ግን ስጋዕ ግዜ ናጽነት 22 ዝዝክረን ኢለ ክስታይ ዝገበርኩን 22 ዝኾና ዝፀሓፍክወን ኣለዋ። ማለት ኣርእስተን እቲ ኩነታተን ኣብ ድምፂ ሓፋሽ ክስታይ ዝኾና ሰባት ደጋግሞን 22 ኣለዋ። ኩላተን ግጥምታት እየን ተገይረን። ገሊአን ካብዚኣተን ግጥሚ ጥራሕ እዩ ኣብ ደርፊ ዝኣትወ። እሱ ጥራሕ ዘይኮነ ኣብ ድሕሪ መስመር ነብሲ ወከፍ ዓዲ ዝኣተናዮ ኣቲና ዓዲ ብዛዕባ እቲ ዓዲ እንታይ ነይሩ ቅድም ዝነበረ ታሪክ ናይቲ ዓዲ ገለ ብዛዕባ ደቂ ሰባት ኣብቲ ደቂ እቲ ዓዲ ዝገብርዎ ዝነበሩ ንጥፈታት ወይ ኣብቲ ዓዲ ዝተገብረ ቅያታት ገለመታት ሓቲትና ምርኢት ከነርኢ ከለና ግጥምታት ንኣብነት ኣብ ሽራሮ እንተ ምርኢት ከነርኢ ኮይና ብዛዕባ ሽራሮ ዝምልከት ሽላሎ ዝምልከት እንታይ ክንገብር ኣለና? ነቲ ከባቢ፣ ነቲ ባህሊ፣ ነቲ ንዕኡ ባህሊ፣ ነቲ ቦታታት፣ ሩባታቶም፣ ማይ ዝሰትይሉ ቦታ፣ ቅያታት ተፈጸመሉ፣ ገለ መለ ኩሉ፣ ቀትሪ ካብቶም ዓበይቲ ዓዲ እርይ ቅጽር ኣቢልካ፣ ደሓር ገጢምካ ንምሸት ኢኻ ነቲ ዓዲ መለስካ፣ ነቲ ታሪኹ ኣቀናቢርካ። ከምኡታት ኣብ ኩሉ ዓዲ ዝኸድና፣ ዓመትን 8 ወርሕን ገጽና ኢና ዜርና፣ ካብ 84 ስጋዕ 85 መጨረስታ፣ 86 ኢና ንሜዳ ተመሊስና። ኣብ ነፍሲ ወከፍ ዓዲ፣ ካብ መረብ ኣትሒዝካ፣ በዓል ማይ ድማ፣ ዓዲ ቀተኹላ፣ በዓል ጎቓት፣ ጾሮና፣ ኩሉ ኮታ እዚ በዓል መለዛናያት ዘሎ፣ ገለ ኩሉ ዘሎ፣ በዓል ሽዕብ፣ ገለ መለ ኩሉ እዚ ዜርና ኢና። ኣብ ነፍሲ ወከፍ ዓዲ ኸዓ ነምስቲ ኩነታቱ ግጥምታት ንገብር ኢና። እዚ ሕጂ ሽዑ ነቲ ዓዲ ጥራሕ ትምልከት እያ። ኩሉ ግን እዚ ከም ዶኩሜንት ነይሩና፣ ኣጋጣሚ ውሕጅ ክስታይ ስለ ዝገበሮ፣ ብሓንጎልካ ከዓ ክትሕዞ ስለ ዘይትኽእል፣ ብዙሕ ነገራት ከምኡታት ክሰንየን። እዚ እቲ ግጥመት እዚ ክብሎ ኣይክእልን። እዚ ክትብሎ ኣይትኽእልን። እዋ። ርስብሃቱ ቀዳማይ ክፋል ዕላልና ኣብዚ ክንዛዝም ኢና። ከም ሎም ካልኣይ ክፋል ሒዝና ክንቀርብ ኢና። ኣብ ካልኣይ ክፋል ድማ ነቲ ኣብ እዋን ወይ ድማ ኣብ ወገግታ ናይ ናጽነት ዝነበረ መድረኻትን ኣብ ናይ ናጽነት ዝሰዓበ ስነ ጥበባዊ ስራሕካ ኢና ከነቕርብ። ንቀዳማይ ክፋል ዝሃብካና ሓበሬታ ብስም ተኸታተልትና ነመስግነካ። የቐንየልና። ዝኸበርኩም ተኸታተልትና፣ ቀዳማይ ክፋል ዕላል ምስ ስነ ጥበበኛ መሓሪ ስብሃቱ ኣብዚ ንዛዝም። ከም ሎም ካልኣይ ክፋል ሒዝናልኩም ክንቀርብ ኢና። ክሳብ ሽዑ በሩኽ ቅነ።